سلام سلام ቤተሰብ ከመይ ኣለኹም ዳሕና ድኹም ኣነ ሰላም እየ እግዚኣብሔር ይመስገን ሃም ሰላም ንኹ ድማ ሰላም ትኹን መዓልቲ ተስፋ እየ እንኳዕ ድማ ብሰላም መጻእኹም ናብ ኣድላይት ብለዋልኹም ሓደሽቶም ሰብስክራይብ ነበራትኩም ደሞ ላይክ ኮሜንት ላገበርኩም ብርታዕኩም ኣይፈለኒ ለትገብሩለይ ኣዝየ ካብ ልቢ ላመስግንኩም ባይሎም ማዓንቲ ብሓድሽ ኣርእስቲ ተራኺብና ኣለና ናሎማዓንቲ ኣርእስትና በተለይ ንደቂ ኣንስትዮ ትጠቅም ናይ ብሓቂ ዘፍቅረኪ ሰብ እንታይ እዩ ዝብለኪ እያ ትብል ማለት እዩ ሓበርና ንጽናሕ ማለት እዩ ሰብስክራይብ ኣይትረስዑ ትምህርቲ ደሞ ኣይተጽልኡ ጋላ ንእሽተን ዝበሃል ትምህርቲ የለይ ኩሉ ግዜ ይነግረኩም እየ ሰናይ ጻንሒት ምስዚ ተላለኽዮ ዘለኺ ወዲ ናይ ብሓቂ ፍቕሪ ድዩ ዘለኩም ወይስ ኣካላዊ ፍትወት ንዝሕቶ ዘጉልሕ ሓሳበይ እንሆ ሓደ ኣካላዊ ስሕበት ናብ ዓራት ጥራይ እዩ ዘብለካ ስምዒታዊ ስሕበት ግና ንምሉእ ህይወትካ እዩ ኣሳሲሩ ዝሕዘካ ብዛዕባ ጸታዊ ርክብ ብብዝሒ ትዕልል እንተኾይንካ ኣካላዊ ስሕበት እዩ ዘለካ ብዛዕባ ዕላማታትካ ወይ ክብረታትካ ዘይትዛረብ ተኾይንካ ኣካላዊ ስሕበት ኣካላዊ ሕብረት ኢኻ ደሊኻ ዘለኻ እንበር ናይ ብሓቂ ስምዒታት ፍቕሪ ክበሃል ኣሸጋሪ እዩ ብዘይ እቲ ኣካላዊ ስሕበት ንነዊሕ ግዜ ክትዛረብ እንተኽኢልካ ንሱዩ ፍቕሪ እቲ ናይ ብሓቂ ዘደልየካ ብዛዕባ ጥልበት ብዛዕባ መቐመጫ ብዛዕባ ስኪስ ጥራይ ምንን ኣይብልን እዩ ቃላይ ብሓቂ ንንሕድሕድኩም ኣይትፋለጡን ኢኹም ምናልባት እቲ ካልኣይካ ሰብ ዕርቃኑ እንተኾይንኩም ዝመስል ጥራይ ትፈልጥ እንተኾይኑ ኣብ ትሕቲ ንቑሕ ሓንጎሎ ግን ከመይ ከም ዝሓስብ እንታይ ይሓልም ኣይትፈልጦን ኢኻ ፍትወት ኣብ ልዕሊ ስምዒታዊ ቅርበት ይዘልል እዩ ምኽንያቱ ንስምዒታዊ ቅርበት ፍቕሪ እዩ ዝፈጥሮ ሰልሳይ ካብ ዕቱብ ዕላላት ርሒቕካ ትዘልቕ ብዛዕባ ሰይኪስ ክትኸውን ኮላ ጥራይ ይብርህካ እቲ ኣርእስቲ ኣዝዩ ዓሚቕ ምስ ዝኸውን ቀልጥፍ ክወፅእ ወይ ክቕይሮ ይፈትን ፍቕሪ ኣብቲ ዓሚቕ ዕላል ኣትዩ ክርዳእ እዩ ዝደሊ ፍትወት ኣካላዊ ስሕበት ነቲ ህመት ካስተማቕሮ ጥራይ እዩ ዝደሊ እንበር ክፈለዮ ዋጋ ክኸፍለሉ ኣይደልን እዩ ረብዓይ ክትረኽብ ከለኻ ምቹእ ግዜ ንሰይክስ ዝኸውን ጥራይ ኢኻ ትመርጽ ትራኸብ ንነዊሕ እዋን ብሓባር ትጸንሕ ኣብ ዘይተለመደ ሰዓታት ንሕንሕድኩም መልእኽቲ ትሳደዱ ሳሕት ደሞ ኣብ ቅድሚ ህዝቢ ብሓባር ትወፁ ስለዚ ምስተኣሰረርካ ኣብ ዕፁው ማዕጾ ጥራይ እንተሃልዩ ፍቕሪ ኣይኮነን ሓምሻይ ውሕድ ትዕግስታት ተወፋይነት ዘይምህላው ኣሎ ፍትወት ኣካላዊ ቅርበት ድፍኢት እዩ ዘድልዮ ንምርካብ ጥራይ እዩ ድፍእፍእ ዝብል ናይ ሰብ ዶብ ጥሒሱ ክራዊ ጥራይ እዩ ዝደሊ ፍቕሪ ግን ትዕግስቲ እያ ኣይትዓመፅን ዶብ ትኸብር እዩ
ክትስምዕን ይቕር ትብልን እያ ፍቕሪ ክትወፊ ዋጋ ክትኸፍል ትገብረካ ንጸገም መፍትሒ ክትረክበላ ትንቀሳቐሰካ እያ ካብ ምትእስሳር ንላዕሊ ወፍ ትኸውን ሸድሻይ ካብ ምትእስሳር ንላዕሊ ውሉፍ ትኸውን ምሳኻ ነይሮም ምስ ጠፍኡ ዓዚኻ ተሃርፎም ደጊምካ ምስ ረኸብካዮም ከዓ እሞ ማራ ይድብሩካ ባዶነት ይስምዓካ ምናዳ ድሕሪ ጾታዊ ርክብ ኣብታ ገዛ ኮፍ ምባል ኣይመፀካን እዩ እዚ ስምዒታዊ ፍቕራዊ ምትእስሳር ዘይኮነ ኣካላዊ ደስታ ወይ ደባዊን ንምርካብ ዝገብርዎ እዩ እያ ትብል ብሓቂ ኣነሲ ተመሲጠላ ከምዚ ማለት እንታይ ድዩ ከምዚ ብጣዕሚ ብባዕለይሲ ከምዚ ብነብሰይ ካብላ ደለየ ከምዚ ከንወት ኣለኹ ላዊቱ ቪድዮ ክሰርሕ ኢለ ዘይኮንኩስ ብነብሰይ በቃ ካስተውዕለን ክብለን ፀኒሐ ተመሲጠ ፀኒሐ በቃ ብጣዕሚ ተገሪመ ብጣዕሚ ተመሲጠ እያ ንባብ ማለት እዩ ኣዝያ ብጣዕሚ ጠቃሚት ምኽሪ እያ በተለይ احنا ደቂ ኣንስትዮ ዋላ ምኽሪ ዘየድልየና ማለት ከመይ ተይልከማኒ احنا ደቂ ኣንስትዮ ብልህታት ኢና ኣየና እዩ ሕማቕ ኣየና እዩ ጽቡቕ ኣየና እዩ ለሕና ዘፍቅረና ኣየና እዩ ምሳሕና ዝቕጽል ዋላ ማንም ንብል ተዘኾይና ዋላ እዩ ዘይጠፈአና እዚ ኩላ ጓል ኣንስተይቲ ትፈልጥ እያ ወዲ ተባዕታይ የፍቅረና ድዩ ምሳና ክዘልቕ ድዩ ዘይ ክዘልቕ ብደንብ ጌርና ኢና ንፈልጦ ብልቢ ማለት እዩ ምኽንያቱ ታይድ ነና ጸገም ኣብ ደቂ ኣንስትዮ ክቕየር እዩ ልብል ሓሳብ ኢና ንገብር ክቕየር እዩ ድሓን ጸገም እዩ ክቕየር እዩ ሕዚ ክቕየር እዩ ድሓር ክቕየር እዩ ቀሲሉ ከፍቅረኒ እዩ ላበልና ኢና እምበይ ሓደ ወታዕታይ ለሕና ዘለዎ ሓደ እንድሕ ዘፍቅረና ኮይኑ በቃ ብነብስና ብጣዕሚ ኢና ዓርሲ እምነት ንገብር ከምዚ ልብና ይመልአልና ኣይንጫናነቒ ኣይንፈርሒ ፍርሓት ኣይስምዐናይ ሰላም ይስምዐና ደስታ ይስምዐና ሓደ ዘስ ኣይትቆጻጸር ከይድ ክገለ ኢለን ሓንቲ መሓዛ እታ ክልተ መሓዙት ኮይነን ግን እታ ሓንቲ መሓዛ ፍቓሪ ተሃልይዋ እታ ሓንቲ መሓራ ሕማቕ ነገር ተፈቲናታ ስለል ተኣምኖ ነኖ ኢላ ትብል ትኽእል እያ ምክንያቱ ውሽጣ ስለል ነግራ እዩ ብዝኸ ሰዓት የለይ ክብል ክኽእል እዩ ኣለዉ ብዙሓት ኣነ ካብ ዙርያ ዝፈልጦም ብጣዕሚ ዝፋቆርን ብዛዕባ ዝከባበርን እና ኣነ ብነብሰይ ዘይኣምነሉ ምክንያት ኣለኒ ሓደ ግዜ ኣይኣምንን እየ ማት ክረኩም ተለኹ ውደት ከምዚ ኣለዉ ክበሃል ተለዉ እንዲ እግዚአብሔር ኣምላኽ መጨረሻ የስምሮ ግን በቃ እንትን ትብል ኢኻ ግን ኣለዉ እና እዛ ትምህርቲ እዚኣ ብጣዕሚ እያ ብነብሰይ ኣትየ ብጣዕሚ ኣዳሚ ፀያ ማለት እዩ ብነብሰይ ብጣዕሚ ጠቂማትኒ ላኹም ትጠቕመኩም ትብል እያ እየ ኣምፀያ ማለት እዩ ምክንያቱ ኣሕና ደቂ ኣንስትዮ ፈሊጥና ሓምለይ ፈለጥና ሰሚዕና ሓምለይ ሰሚዕና እምበይ ውሽጥና ቤት አብርሃም እውን ተነጊሩ ነይሩ እዩ ጓል ኣንስተይቲ ሓደ ወዲሲ ዝኾነን ለይኾነንስ ብሃበይ ንፈልጥ ገለ ልብል ሕቶ ቀሪብዎምሲ ውሽጣስ ይነግራ እዩሎም ማለት እዩ እና ከምዚ ኣነ ልብሎ ማለት እዩ ነብስና ይነግረና እዩ ግን ከምዚ ሓደ ሕዚ ስምዒታዊ ስኢሉ الجزء فتوة على حقي ጸገም ይውሊ ታይኻ ጸገም ኣለዎ ጥራሕ ከዚ ደስ ይበለኒ እንበል ይብል ሓሳብ ካብሎ በቃ ብፍቅር ብምልምማድ እዩ ካብሎ ቀሲሉ ክቕይሮ ክኽእል ኣለባየን ብዙሓት ዝቕይሮም ግን ጥራስ ዘይቀየሩ ኣለዉ ጨጓራኻ ለላሓጥካ ዝነብሩ ካብ ሰላም ዘይብሉ ግን ሃይበልጽ ታይ ጸገም ኣለዎ በቃ እንድሕር ምሳሌ ዘይተሓድር ናለሚ ኣብዚ ዓዲ ታይ ጸገሙ በቃ ፎቶ እንድሕር ራቆት ፎቶ ዘይትልእኽለ ይኾን በቃ ይትፎትዩኒ እዩ ገለ ይብሉ እሞ ይብሉዎን أو يلو خلهم بقى كاي تمهار على له وإحنا نقر ندي سقايا له مغاتي الناس يمثلنا يا ربيت السب وقعوا زي حالهم لايك سبسكرايب أي ترشحوا مالتيو يعني اللي باي